مدام منسيات عبريد يرنا سلام سخبركم سمعتي راديو إيرنا بحفشة بفلايك تختاتلت مدام منسيات كما يتغنيو أبزيز اللخمو دحان كتلون ناتمننا حمس كوينو أم مدبكم مدام منسيات أب مجشاي زبل صحفن كالئن كان أقربلكم تدالينا لنا كسافت أمي مدباتنا مسانا ختصنحو بخبر زعدمكم أخبرت محاري سنايت أنحوت مدام منسيات عبريد يرنا أب مجشاي حدا أب مجمريا سلاساتات زركب معروق من إسي بقونق أمحارين ياجيرو قال نجر كحق زوز خل تد أخوينا حاتيتوني مقللي لما اللي سالو زخدو زنبر هاجر أوغاندا مخانو مسرقا قسكو تزارباي قونق أتغرينيا مخانو كي تتأرات أركو بتغرينيا تزاري بيو مخنياتو نهاجر أوغاندا زغيش لعلتيس عميتاويت تغرينيا زخل مالت إرتراويو أير نخنحز أب حنتي نا إيربورت أوتوبوس كلنا حد كنت حتاتت جميرنا أبي هاجر تنبر انتاي تسرح زعينتون كالوتن حتوتات اتمن إسي ملستاتون الزراربون أب حنتي كابتن كوليجات إيرترا تمهيرو استمرق منبارو مقماتو أي شجرن كابو حالفون أب قربا غزي أب إيرترا خمز نبره ويبصحو كم استملسه كابا غاولو كردا أي تشجركن نسدت كابتو وصني إيرترا خيد كاتفلد دو قلقل زعفا زحتت كو حتى جنا ملسخي هابني أوز بالملسخي سمعمو كيتصيانو وش دايك فرح تفليتوني ملسو اتهاز فرح كوانيرا هو قد مسلسة ورحي أسمرا بزيح نيرة ملس سئينة أسقط عبالكو بوشت أي بفردن صرفن السهالو نيرة بزلومي مخ أمن إسي كم يجيرو إرترا خيدي بلاني نايبو البودقا فين هيك دفي مالديو أبناي بعلي زنتا تنقويتا نسخخة كيد كتفلت دو حاتيتوني كابتو حيت انتس ان حساب بريلة أنا أبتبل قال تنتقلتلكو كاليتات كأحليفة أنا خيدي فلتني سرعات هكدف أبسلت أنكسب زولو إني إرترا خيد مدبي بالليل كأويلو يرئينا نيرو مالتي أنا تقوميت نايت سرعاتي اتسرعات كأوتو زيف كده اللي كوانت خونه أنا ونسخ ساب زولو كخيد يدلني أبوشت أي فنانن حوس جننتني سمعنا نيرو نبسي كأ تقلاسيتن أما تكلات صنعت نساب جيرة زمان كوا مسيلوني كم زاب مقوللنتن فحشو شويلنا خنزارب زي صنحنا هندبت كم علكات صحيون زي تلواوطنا مثلنا كابت أوتوبوس كأ أنفتنا ببيننا جيرنا حدينا بقدميت حدينا بدحريت وريدنا وشت أي زسنبت زينا 5 سمعة كقنزون كرباش نجميرو نيرو اتسمعيت اتوديني إرترا زقاتو دقافاي مخانو سلازنا برات رحدو كند زقان زخ سمعاني جميرو له نفسي انا مرمركو اسكالا نايت أوروبلان ودي ايه وشتاتي نبرتي ناس عنكو نيرة اتسمعيت مليسو جديدو اتسدراي أبزدو والكلو مع عسيخة مسئي إذا زعبو خلو دنبا مع عسيخة عندرولو زبلو ندمسات كم بحدش أما انفسح لناي كقالح جميرو نزيهم ود خمزيهم نار أيهم كازم سدراي عد زي مقتاوي دحر مساتي تاريف زلو خز مسلم زلو بيلا أسنانين نحرقمكو اتمن إسي أبينا ومبر كوف كم زبالة زقد سن خينا برا بعيني ديليا جميرة بزوح كي سهاركو خا قوفي لني ملكت جيرو نابت زنبرو كما تسحتيتوني نابت زنبرو نخخيد حراي وي امبيز بالملسخي هابكو أبتاز تمدبت لي كوف مبليت كوفيلة اتزانتاي طرح زيكونه زانتا ناي كلهم ناي متكل محازوتي كالسلاسلو بمنابي كملالسون أبدي قزبالاني حساب كرفس تتصميده لعلو خلون لعلت سقاي سدراين حنقولي بحيتو زنبرا زانتاغن زانتا تمي قربيتين نحدارو زملكتني تمي بمأكلاي بحري غيرو أوروب أخابزاتو شمونت عامت سقبرا أما جمريا سلاساتات زركب هركوت إرتراو من إسايو أبجالبا تسعينو ني أوروبا خاطون كلو اتا جالبا معبل برتعوا نبت بحري مستقلبتت بزحات مماصوتون بقربا مسؤ زعابين ردا اخصع زمصوم كيصنحو نسنتهم سينوم ابت بحر تاريفهم
ተሚኸኣ ከም ብዙሓት በዝሓደገኛ መንገዲ ንኤውሮጳ ዝሰገሩ ኤርትራውያን መንእሰያት በሰልኡ ዘይሓወየሉ እኳ እንተኾነ እታ ናይ መዓልታዊ መልሱ ግን ንኤርትራ እንተኸይደስ ገጽ ኣዴታት እቶም ኣብ ባሕሪ ዝሓደግኮ ማዕርኽተይ ክርኤ ወደይ ናይ መወዳእታ ቅድመታ ህይወቱ ምሕላፉ እንታይ ተላቢካ ነይሩ እንታይ ነይራ ተቓሉስከ ኢለን እንተሓቲተናንስ እንታይ ለኽምልሰለኒ ከመይ ገይረ ኢኸ ደቅኽን ኣብ ባሕሪ ገዲፈዮም ክብለን ኣብ ቅድሚአን ካብ ደገ ዝመጻኹ ጋሻ ኮይነ ወሊደ ዘሚደ ኢለ ክረአየን እትብልያ እዚ ኸኣ እቲ ዝዓበየ ንኤርትራ ኸይኣቱ ዝገበሮ ምኽንያት እዩ ብሰንኪ መትከሉን ምኽንያቱን ኣዲ ክልተ ደቁ ናይ ሓዳር መጻምቱን ነበር ፌበን ፈቲሓቶ እቲ ኣብ እርጋኑ ኣብ ስደት ዝነብር ተጋዳላይ ኣቦኣ ንኤርትራ ምስ ዝጸልእ ሰብ ሓዳር ክትገብሪ ፍቓደኛ ይኮንኩን ኢሉ ምስ ኣዘዛ ምርጫ ኣቦኣ ኽተኽብር ሓዳር ኣፍሪሳቶ እቲ ብድሕረይ ኣብቲ ኣውሮፕላን ኮፍ ኢሉ ዝነበረ መንእሰይ ከምዘይ ከዶ ኣረጋጊጹ ክመስል ኣብታ ዝነበርኳ ባዕሉ መጺኡ ጓል ዓደይ ንስኺ ካብ ኣበኺ ኣነ መጼ ሕጂ ፍሉጥ ህግደፍ ኢልኪ ክትጸርፍኒ ዘለኽ ብውሽጢኺ ዋዝኡ ዳርጋ ኸምስ ኣቢሉኒ ከምዛ ክመጽእ ተመነዮ ጽናሕኩ ኸኣ ኣብ ጐነይ ከፍ ክብል ዓዲመዮ ግን ኣብዚ ቦታ ኸኾፍ ኢልካ ዳኣ ኸይብሉኻ ይበሉ ኣብ ጐኑ ጓል ዓደይ ኮፍ ክብል መሪፅ ኣብሎም ዋዝኡ ከድምቆ ጀሚሩ ኣብ ውሽጢ እቲ ኣውሮፕላን ንዓይን ነቲ ወዲ ዓደይን ሓዊስካ ክንዲ ትፍርቅዎ ናበር ንኸውን ሰባት ጥራሕ ኢና ነርና እዚ ኩሉ ብቲ ኤርፖርት ዝጸንሐ ፍሕሽውነትክን ምቕልናኽን ክትመልስዮ ብትሕትና ሓተክ ኣለኹ ክንዝዕትብ ክትብሎ የጸበቐልክን እዩ ብምባል ባዕሉ ተዋዝዩ ባዕሉ ኻርካር ኢሉ ሰሓቐ ኖ ዝተለወጠ ነገር የለን ኣጆኻ ድሓርካ ምርጫኻን መትከልካን እንድዩ እዚ እኳ ፍትሒ ስኢነልካ ዓንገረር ክትብል እንዳውዓልካ ንፍትሒ ምጉዕጻጽ ማለት እዩ ብውሽጠይ ንኽሪኦ ክጽየኖ ከምዘይ ጽናሕኩ ሓንቲ ከምዘይ ተሰማዓኒ እምስል ነይረ ሕሉፍ ሓሊፈውን መሰሉ ምዃኑን መሰሉ ከም ዘኽብረሉን ካብ ልበይ ዘይንቐለ ፍትሕን ቦታን ሂበዮም ምሰይነት ውድብ ተጠርኒፍኪ ክትቃወሚ መልሲ ኸይሃብኮ ሸፈፍ ኢለ ክሓልፎ ፈቲነ ሕጂ ቁም ነገር እየ ዝሓተክ ዘለኹ ካብ ልብና ኸኣ ኸም መንእሰያት ብዛዕባ ዓድናን ህሉ ኩነታትናን ንዛረብ ፍቓደኛ እንትዳ ኾንክ ማለት እዩ ልዝብን ዕትብን ኢሉ እኳ እንተሓተተኒ ብኹራ ተሳዒራ ንኸይብለኒ ጥራሕ ካብ ክሳድ ንላዕሊ ሕራይ ደስ እንዳበለኒ እምበር ዝብል እወታዊ መልሰይ ሂበዮ በታ መጀመርያ ዝሓተተኒ ሕቶ መልሰይ ክጅምር ሓቲቱኒ ኣብ ውድብ ተጠርኒፈ ከምዘይነጥፍን ብውልቀይ ግን ነቲ ብዓድና ዘሎ ዘይሓቅን ዘይፍትሕን ኣፈይ ከምዘይዓጽወሉን ዓይነይ ከምዘይዕምተሉን ነጊረዮ ማለት ነቲ ዘይሓቅን ዘይፍትሓውነትን ብኸመይ ክልወጥ ይኽትደሊ ማለተይሲ ኣይደልዮን እየ ንዝበልካዮ ነገር ክትልውጦን ስጉምቲ ናይ ምውሳድ ሓላፍነትን ኣለካ ምስለና ሓቀይ ስለዚ ንስኺ ዝወሰድክዮ ተበግሶ ግን ንኤርትራ ኸይከድካን ኣብ መትከልካ ምጽናዕን ኣብ ዘለኻዮ ቦታ ኾንካ ፍትሒ የለን ኢልካ ምምስካርን ጥራሕ እዩ ግን እዚኣቶም ጥራሕ ብምግባር ዓዶ ኣቦኺ ክትርኢን ጭኩን ህዝብኺ ከተድሕንን የኽእለክ ድዩ ሕቶ ብርእሱ ሕቶ ደራሪቡ ግጭተይ ምስ ነብሰይ ክጅምር ደፋፊኡኒ በዚ ትብሎ ዘለኻ ለውጢ ከምዘይመጽእ ይፈልጥ እየ ግን ከዓ ተስፋ ቆሪጸ ነቲ ገፋዕዩ ኢለ ዝተጸየንክዎ ስርዓት ተመሊሰ ኣይመሳሰሎን እየ እቲ ስርዓት ኮድኻ ናይ ዝመሳሰልዎ ኣይኮነን ኣረ ገሊኦም ስጅግና ኢሎም ፈትዮም ዝስዕስዕሉን ዓለም መሊኦም ኣለዉ ንዓኸ መንገር ኣየድልየክን እዩ ዝብል ዘለኹ ግን እቲ ስርዓት ኣብ ዘለዎ ኣሎ ዓዲ ኣቦኡኻ መብጻሕን ምርኣይ ዝኸልከሎ የለን ኣብ ባህ ዝበሎ ሰዓት ባህ ዝበሎ ነገር ይገብር ኣሎ ናትኪ ዘይምምሳል ወይ ናትኪ ምዝራብ ኣይትንክፎን እዩ ምሻለኪ መንእሰይ ከዓ ነቲ ዘይተቐበሎ ነገር ብተግባር ክልውጦ ኸሎ እዩ ዘጸብቐሉ ኣሽሙር ገይሩ ካብ ምዝራብ ሓሊፍኪ ኣብቲ በጽሕዮ የብልክን ዝብል ዘሎ ኾይኑ እናተሰማዓኒ ሕጅስ ክቕይር ኣይከኣልኩን እሞ ሕመቐይ ተቐቢለ ኣብ እግሪ ዓማፅ ክወድቕ ኣሎኒ ማለትካ ድዩ ኖ ከምኡ ማለት ኣይኮንኩን ንሱ ደኣ ከም ተቐዲምክ ዝበልክዮ መትከልክን ድዩ ግን ንመትከለይ ክንምንታይ ዋጋ ኸፍለሉ ኣለኹ እቲ ዋጋ ምኽፋል ከብቅዓሉ ዝኽእል መንገዲ ኸ ኣያና እዩ ኢልካ ምሕሳብ ንኹልና ዝገድሰና ስለ ዝኾነ እምበር ሕሰብ እየ እንዶ ኣብ መትከሎም ዝጸንዑ ኣብ ስደት ዘለዉ መብዛሕትኦም ተጋደልቲ ናይ ጀብሃኮ የኣርጉን ዓዲ ኹሉናን ይኸዲኦም ዘለዉ ብስናፍቆት ዓዶም እዚ ኹሉ ንእስነቶም ንፍትሕን ዝሓሸ መጻኢ ኤርትራን ህዝባን ከፍ ኢሎም ምስ መቱ ሓምድ ዓዶም ምልባስ ከማን ተነፊግዎም ንሳቶም ሰሕራይ ዕድሚኦም ኣብ በረኻታት ኤርትራ ኣፋሪቖም ምስ ሸምገሉ ተሰዲዶም ድሓር ከዓ ገጽ ግደፍ ካብ ምርኣይ ኢሎም ጸኒዖም መንእሰያት ግን ንዘይ ምርኣይ ኢልና ብናይ ምሕሳብ መትከል ጥራሕ ክንነብር ይሕፍር እዩ እቲ ዝውሰድ ስጉምቲ ኣብ ኢድና እቲ ግዜ ከዓ ናትና እዩ
ካብ ዘራርባኻ ከም ዝተዓዘብከው ግን ኣብ ኤርትራ መላኽን ዘይፍትሓውን መንግስቲ ከም ዘሎ ዝኽሓትካ ይትመስልን ግን ትኸይድ ኢኻ ኣን ኤርትራ እዚ ኸመይ ኢሉ ክሳነ ኢልካ ኽኢሉ ኣንተ ሓብተይ ኣብ ኤርትራ ዘሎ ስርዓት ህግደፍ ዘይፍትሓዊ ጥራሕ ዘይኮነ ማፍያታትን ገዝኦምን ደቆምን ከማን ከመሓድሩ ዘይክእሉ ብርእሰ ምትሓት እናተሰቐዩ ዝዓበዩ ናይ ባሃማት መእከቢ ምዃኑ ኣሽንኳያነ ንሳቶም ባዕሎምን ይፈልጡ እዮም እቲ ሕቶ ግን እቲ መንገዲ ፍትሒ ኣየናዩ ድሓር ከዓ ህዝብና ስርዓት ህግደፍ ወይ ኢሳያስ መዋእሉ ስልጣን ጥራሕ ኣይኮነን ከሊእዎ ነቲ ስልጣን ገቢቱ ከይትትንኩፍኒ ካልእ ከም ድሌትኩም እኮ ይበሎን ህዝብና እኮ ብኩሉ እዩ ተበዲሉ እቲ ካብ ኩሉ ዝኸፍአ ከዓ ስነ ልቦንኡ ተጎዲኡ ኣሎ ምጉዳእ ስነ ልቦና ህዝብና ኢሳያስ ኣብ ስልጣን ሃልዩ ኣይሃልዩ ዝቕይሮ ነገር ኣይኮነን ህዝብና ሕወየቱ ኣብ ኢድ ደቁን መንእሰያቱን ጥራሕ እዩ ዘሎ እስከብታ ትነብርላ ዘለኻ ሃገር ወይ ኣብቲ ከባቢኺ ክንደይ ኤርትራውያን ብቁልዕነቶም ድዮም ምስ ዓበዩ ብዝበፅሖም ናይ ስነ ልቦና ምጉዳእ ይሳቐዩን ዘይንቡር ነገራት ንቡር ከምስሉን ይዋስኡ ኣስተቢል ክትፈልጢ ነዚ ተሓታቲኡ ህግደፍን ስርዓትን እኳ እንተኾነ ንሱ ክሕውዮ ኢልካ ምሕሳብ ግን ዝከኣል ኣይኮነን ስለዚ እቲ ቃልሲ ንኢሳያስ ካብ ስልጣን ክእለ ምሕታት ጥራሕ ድዩ ክኸውን ዝግባእ መልሰይ ክትፅበ ደው ኢሉ ኣነ ከዓ መልሲ ደይ ክምልስ ሕቶ ክሓትት ኣብ ድንግርግር ከለኹ ሓደ ብሕሰም ዝማሰነ ዝመስል ቀጢን ኣብ ክልተ ማዕጓጉርቱ ማዳ ዝተለጠፎ መንእሰይ መዓልኩም ብምባል ተጸንቢሩና ካልኣይ ክፋል ይቕጽል መደብ መንስያት ኣብ ሬድዮ ኤረና ኣይትኾሪ ንዓኻ ብስልኪ ጥራሕ ክረኽበካ ዝኽእል ነስመራ ኣብ ስእሊ ጥራሕ ክሪኣ ዝውዕል ካልእ ለውጢ የለን ንዓኻን ነስመራን ኣብ ሓፂር ግዜ ክረኽበኩም ዘይምዃነይ ግን የሕዝነኒ የሽቁርረኒ እቲ ፀገም ብዙሕ እዩ ሓደ ካብኡ ንስኻ ስደት ክትወፅእ ኣይትደልን ኢኻ ኣነ ድማ ኣስመራ ክምለስ ኣይክእልኒ እወት ግዜ ክሓፅር ዲ ክነውሕ ምርጫይ ተዓምፂፁ ኩሉ ኣንጻረይ ኮይኑ ኣሎ ሓቂ እንዶ ንዛረብ እንታይ ለኢኸ ክመፅእ ዓዲ እንተኣትየ ናብራ ከመይ ቢልኩም ክትክእልዎ ዝሕግዘኩም ስድራ እንተ ትፅብፀቡኮ ንእሽተይ ዓዲ ማእኸልኩም እንተ ዘይተሰዲደኸ እታ ስድራይ ስድራኻ ዓሌተይ ዓሌትካ ዘለዋ ጎጆ ብጥሜት ክትመውት እንድያ ብስእነት ክትለሓስያ ኣብ ኣገልግሎት ዘለዉ 4 ኣሕዋትካ ንዕረፍቲ ኣብ ዝመፅሉ ንዓዮም ዝድውሉለይ እቶም ንኣሽቱ እውን ካባይ ትፅቢቶም ኣቦኻን ኣዴኻን ኣነ ኣይነብርኮም ስድራይ ብዓብዩ ኣለዉ ቤተሰበይ ካብ ሰላም ክብሉኒ ገንዘብ ተጸጊምና ውራይ ኣቲና ጸበል ክንገብር ኢና ቤተ ክርስቲያን ዓድና ክነስርሖ ኣለና ክብሉ ዝድውሉ ወይ በዝሕ ሕጅስ ዘይመምፅአይ ከመይ ኣቢሉ ጎበነኛ ይቁፅረኒ ኣነ ዘይተሰደድኩሞ መን ይኽስደደልኩም ፍቕሪ በይነይ ተቃዋሚት ምዃነይ ጥራይ ዘይኮነ ዘየምፃኒ ዓዲ ዘይእትወኒ ምኽንያት ብዙሕ ብምዃኑ በጃኻ ነደይ ንገራ ነቦይ ካብዚ ደው ኢሎም ብዙሕ ኢሎሞ ኮሪለይ ዘሎ ጓልካ ኤርታውነታ ኸዲዓ ቢሎም ጸለሎ ቀቢኦምኒ ምስ ኣቦይ ኣብታ ዝተረኸብኳ ቆየቋ ጥራሕ ኮይኑ ዕላልና ብኣምሆይ እዚ ኩሉ ሰብ ክመፅእ እናኸኣለ ስለምንታይ ዘይትመፂ ስለምንታይ ዓዲ ዘይተኣትዩ ቢሉ ሓቲትኒ ሓደ መዓልቲ ክመፅእ እየ ምባለይ ኣይተዋሕጠሉን ሰሚዐዮ ኣሎ ኩሉ ካብዞም ሸየጥቲ ሃገር ስለ ዝኾንኪ ክትመፅእ ዘይከኣልኪ ኣንቲ ኸዳዕ ኢሉኒ ብጥሪኣ ኣቦይ ተጋዳላይ ብምዃኑ ናይ ርእስ ማህረምቲ ስለ ዘለዎን ክጽመሞ መሪፀ ብርግጽ ጅግና ኢኻ ሃገር ክትከውን ዘሕለፍካዮ ኸርተት ዝኸዓኻዮ ደም ንኸንቱ ይነበረን ኤርትራ ትበሃል ምጭውቲ ሃገር እኳ መስሪትካ የግዳስ ቃልስኻ ከንቱ ዝገበሩ ኮረት መረት ተባዚሖም ስምካ ኣነኣኢሶሞ ስሞም ዘዕብዩ ጓሓላሉ ተባዚሖም ኣብ ጋዜጣታት ሓዳስ ኤርትራ ኣብ ማህደር ጀጋኑ ጅግና ምዃንካ ዝመስከሩልካ ስርዓት ሕቆኻ ጎበጥ በጢሉ ምርኩስካ ክትጸውር ኣብ ዘይትኽእለሉ ደረጃ በፂሕካ እናሃለኻ ብኸራይ ገዛን እናተገረፍካ ለይትን መዓልትን ዋርድያ ክትሰርሕ ድፍእ እናበልካ ኣብ መትካ ምግባር ስኢኖም ጉድ ዓምፀፅትኻ ኸቃልዕ ጅግንነትካ ኸዳምቐ ነቒለ ዘለኹ ክብሎ ሓሲበ ዝገደደ ባእሲ ኸይመፅእ ግን ስቕ መሪፀ ኣቦይ ኣነ ኸዳዕ ኣይኮንኩን ከዳዕ እውን ኣይወለደንን ነዚ ኣብ ጎንኹም ከይከውን ፍቐደ ስደት ከርተት ንኽብል ዝፈረደኒ ስርዓት እየ ዘይድግፎ
እቶም ሓጊዞምኩም ዘይፈልጡ ዝማትኩም ድማ ከባእሱና ኢሎም መንበር ኣነ ኤርትራ ምስ በልከ ኢለዮ ክሰምዓኒ ኣይከኣለን ወይ ክልተ ኸምቢት ኸፊል ከዓዲ ክእተዊ ወይ ድማ ይጓለይኒ ኺ ተቆጢዑ ተማዒቱኒ መጽጽጽ ግደፍዮ ኢለ ክረግመከ ብቤተሰብ ኣይትሕሚኒ ምጺ ቢሉ ድማ ኣብ እዝኒ ዓጺኒ ክሳብ ሕጂ ኸኣ ብጀካ ገንዘበይ ድምፀይ ከይሰምዕ ሓንጊዱ ሓቂ ዘረባ ድሕሪታ ቦይ ከምኡ ቢሉ ዝቋየቆኒ ንስኻ እውን ጽቡቕ የለኻን ብቴሌፎን ክረኽበካ እንከለኹ ኣዘራርባኻ ከም ቀደም የለን ዝኸረኻለይ መሲሉኒ ከረዳእካ ኢለየ ድማ ዝጽሕፈልካ ዘለኹ ፍቕረይ ሕስብ እመብሎ ኣነ ኸመይ ጌረ ሃገረይ ክኸድዕ እኽእል ከመይ ቢል ዓደይ ክጸርፍ ባንዴራይ ክረግጽ ተሓስብ የግዳስ እቲ ዝረገጸኩም ዘሎ ስርዓት ክቃወም ድሎ ብድሎ ኣብ ዝተፈላለያ ናይ ህዝቢ ሜዳታት ተዓዲመ ሰባት ከንቅሕ ይውዕል ኣለኹ እዚ ኸንስኻ ከም ናይ ኣቦይ መጽጽጽ ዲኻ ክትብሎ እንተ ተረዲእካኒ ንስኻ ኣብ ሃገርካ ቀሲንካ ክትነብር ኣነ ናብ ዓደይ ክምለስ መንገዲ እየ ዘጣጥሕ ዘለኹ እቲ ናይ ሓባር ጸላኢና ሓቢርና እንተመኪትናዮ ጠቕሊለ ዓደይ ክምለስ እየ ሽዑብ ሃገርና ምስ ህዝብና ማሚቕና ክንምርዖ ኢና እዚ ዘሎ ስርዓት ከይተቐየረ ወይ ከይቀየርናዮ ግን ነራኸብ ኣይመስለንን ክሳብ ሽዑ ጎደናታት ኣስመራ ዓፍራ ዘለዋ ካፕችኖ ካፖት ዝተኸደኑ ሽማግለታት ነጸላ ተጐልቢበን ቤተ ክርስቲያን ዝመላለሳ ኣዴታት ጋዜጣ ሓዳስ ኤርትራ ቀያሕቲ ኣውቶቡሳት ስኔማታት ኣስመራ ቁሪ ስመራ ጎፋብ ዝበሉኻ ሰላምታ ብጽሓለይ ኣይትኾሪ ሜሮን ሃብተ ማርያም እዚ ጽሑፍ እዚ ኣብ ፌስቡክ ፖስት ዝተገበረ እሞ ካብኡ ዘንበብናዮ እዩ እዚ ድምፂ ራድዮ ኤረና እዩ